ሓቀኛ መግለጺ ሰብኣውነት ንሰብ ሰብ ምዃኑ ኣሚንካ ብማዕረ ክትሪኦ ከለኻ እዩ። ቀራቢና ነብልጸሉ ግዜ ዝበዝሕ እኳ እንተኾነ፣ እቲ ሓቂ ግን መንነቱ፣ መበቆል ሃይማኖቱ ከይፈለኻ ንሰብ ብቐንዱ ክብሪ ምሃብን ብማዕረ ምጥማትን እዩ ሰብኣውነት። ነዚ ተረዲኡ ዝነበሮ ድማ እዩ ለባም ዝብል ቅጽል ዝግብኦ። ሕብረተሰብ ኤርትራ እውን ኣካል ናይዚ ልቦና እዩ። ብሕብረት እዩ ዝነብር። ብስጋ ተኣኪቡ ጥራይ ዘይኮነስ ዝሓበረ ልቢ እዩ ዝውንን። ኩሎም ብሄራት ኣብ ሓደ ዓዲ ኣብ ሓደ ካንሸሎ ተኣኪቦም ክነብሩ ዝጽገሙ ኣይኮኑን። ኩሎም ሃይማኖታት እውን ንሓድሕዶም ተኸባቢሮም ይነብሩ። ኣብ ኣበዋት ዝነበረ ፍቕሪ ሰብ ኣብ ገድሊ ብዕጽፊ ቀጺሉ። ኣብኡ ዘጉልዓልዐ ምክብባር ድማ ክሳብ ሎሚ እንሆ ተዓቂቡ ይርከብ። ዝገርመካ፣ ኣብዚ ግደፍ ምትሕብባር ኣብ ወጻኢ ዘለዉ ደቅና ይተሓባበሩ እዮም። መን ኣሎ ድኹም? ዓቕሞም ድኽእሎ እከለ ኣሎ ድኹም እንድሕር ተባሂሉ፣ እዚ ይወሃብ፣ ሓገዝ ይስደዶ እዩ። ኣብ ኤርትራ ሃይማኖት፣ ብሄር፣ ወገን ሕቶ ኣይኮነን። ኩሉ ተኸባቢሩ ተሓላልዩ ዝነብር። ነዚ ዘራጉድ ሓቂ ድማ ንእሽቶ ኣብነት ካብቲ ብዙሕ እንሆ። ኩልና ሳሆ ይኹን ብሌን ይኹን ትግረ ይኹን ተሓባቢርና ሓደ ሰብ ተመተና ከኣ ከምኡ ጌርና ሓሓሙሽተ ቅርሺ ናብ ገዛ ወርቢዕትና እኽልና ሒዝና ደበስ ነቲኦም ቀባሮ ሽዑ ዝመጹ ቡና ደለ እንጀራና ደለና ሃንደበት እንድዩ ትሞት ንቕበሎም ማለት እዩ። ከምኡ ከኣ ተስካር ኣብ ገለ ተኾነ ነቲኦም ብሄር ትግረ ናቶም ንህቦም ንቕርበሎም፣ ንሕና ናትና ንገብር። በዚ ጽቡቕ ተሓባቢርና ንኸይድ። እዞም ንርእዮም ዘለና ሰባት ተቐማጦ ከተማ ሓጋዝ ኮይኖም፣ መርኣያ ናይቲ ለባም ባህሊ ሕብረተሰብና እዮም። ከተማ ሓጋዝ ብዙሓት ብሄራት ብሰላም ዝነብሩላ ከተማ እያ። ብፍላይ ኣብዞም ገዛውቲ እቲ ፍቕሪ ጎሊሑ ይረአ። ከም ሓደ ስድራ ቤት ኣብ ሓንቲ ካንሸሎ እዩ መውዓሊኦም። ካብ ብሄረ ትግርኛ እኳ ይኹን ደኣ እምበር፣ ምስ ኩለን ብሄራትና ኣብዚ ከተማ ዝቕመጣ፣ ብፍላይ ከኣ ኣብዚ ማይ ቦታና ዞን ከባቢ 201፣ ኣርባዕተ ብሄር ተጠርኒፍና ንነብረሉ ቦታ። ኣብቲ ፍልልይ ብሃይማኖትናን ብኣነባብራናን ኣርባዕተ ብሄር ክንጽዋዕ ንኽእል ኢና፣ ግን ኣብቲ ኣካይዳና ሓደ ብሄር ኢና ማለት እዩ። ስለምንታይ? እቲ ልምዲ ናይ ነፍሲ ወከፍ ከም ትግርኛ ብትግርኛ ጥራሕ ኣነ ውሱን ኣይኮንኩን። ኣብ ናይ ትግረ ክዋሳእ እኽእል እየ፣ ኣብ ናይ ብሌን፣ ኣብ ናይ ሳሆ። ንሶም እውን ብመጠኑ መንጽር ናቱ ከኣ ንሶም እውን ከማይ ማለት እዩ። ኣብ ብዙሕ ክፋላት ዓለም ኣባና እውን ከይተረፈ ናብ ወገንና፣ ዓሌትና፣ ኮታስ ናብቲ ዝቐርበና ኢና ንዛዙ። ተረኽበልና ደገፍ ክንከውን ናብ ዝተጸገሙ፣ ናብ ዝሓመሙ ኣይንበጽሕን። ኣብዚ ገዛውቲ ግን ፍሉይ ሕብረት እዩ ዘሎ። ሓደ ካብ ሓንቲ ብሄር እንተ ደኣ ሓሚሙ፣ ኩሉ እዩ ዝበጽሖ። ኪንዮ ምብጻሕ ይከናኸኖ። እዚ ዶ ይሕሸካ፣ እዚ እናተባህለ፣ እቲ ካብ ስድራ ወይ ድማ ካብ ወላዲት ጥራይ ዝርከብ ሓልዮት ካብ ኩሎም ደቂ ገዛውቱ ይረኽቦ። እዚ እዩ ድማ ብዓንተብኡ ብዛዕባ ሰብኣውነት ዘዛረበና። ፍቕሪ ዝልማዶም ሕብረተሰብ ምስ ረኣና፣ ነቲ ብዙሕ ሰብ ዝናፍቖ ሰብኣውነት ዘኪርና። ንሕና ኸኣ ምስ መጻእና ካብ ስደት፣ ሓንቲ ከምዛ ኮይንና ኢና መጺእና። ኩሉ ከኣኒ ጉዳይና ሓደ እዩ። በበይንና ባህሪ የብልናን። ብሓደ ንበልዑ፣ ንሶም ይበልዑ፣ ንሕና ንበልዕ፣ ንሕና ንጻወት፣ ደቅና ይጻወቱ። ንሕና ታሪኽ ንደቅና ሂብና ንነብስና። ኣርባዕተ ብሄር ኣለና። እዞም ኣርባዕተ ብሄር ክንበሃል ከለና ሓደ ብሄር ኢና ንበሃል። ምኽንያቱ ዝኾነ ይኹን ሽግርና ይኹን ሓጎስና ይኹን ብሓንሳብ ተጠርኒፍና ንኸደሉ እዩ። ኣውደ ኣመት መጽዩ፣ ዒድ መጽዩ፣ ዒድ እንድሕር መጽዩ ኩሎም ኣብዚኣ መጽዮም ዓይዶምኒ ይኸዱ። ኣውደ ኣመት እንድሕር መጽዩ ፋስጋ ይኹን ልደት ይኹን ኮነ ኢልና ገዛ ገዛ ኣቲና ኢና ንተዓያየድ። መሳጥነት ናይዞም ህዝቢ በዚ ጥራይ ኣይኮነን ዘበቅዕ። እቲ ኣብ መንጎኦም ዘሎ ምትሕልላይ እውን መዳርግቲ የብሉን። እገሌ ስኢኑ ኣሎ እንተ ደኣ ተባሂሉ፣ መን እዩ፣ ወዲ መን እዩ ብዘየገድስ፣ ኩሉ ሰብ እዩ ዓቕሙ ዘፍቅዶ ዝሕግዝ። ካብ ብሄረ ትግረ ይኹን ብሄረ ብሌን፣ ካብ ብሄረ ትግርኛ ይኹን ብሄረ ሳሆ፣ ብሰብኣውነቱ ጥራይ እዩ ረድኤት ክረክብ ዘለዎ። ተሃራፊ ሓቂ እዚ እዩ። ንዕኡ ድማ ይገብሩ። ነብስኻ ከም እትፍትሽ ዝገብር ድሌት ልብና እዩ። ሕልና ዘዕርፍ ናብራ፣ ዝተወልደ ህጻን ብፍቕሪ ማሚቑ ዝዓብየሉ ሕብረተሰብ። ኣስላሙ፣ ክስታኑ፣ ኩልና ሕብረተሰብ ብሓንሳእ ኢና። ተጠቓሊልና ኢና ንኸይድ። ተጠቓሊልና። ሰብ ተወጽዐ ካብ ገዛ ብዙሕ ዝተኸበሉ ተቐልተ፣ ወዲ ኸረኻ ተዘምተ ዝብልዎ ኣሎ ኣቦታት። ንሕና ኸኣ ነቲ ሓውና ጽጉም ዘሎ ኸኣ ንቐልቶ ንህቦ። ንሱ ንግዜኡ ኮኖ። ወይ ንሕክምና ኮነ ንገዝኡ ኮነ ከምኡ ኢልና ኸኣ ኣዋጺና ወሰን ዴብልና ካብዛ ቦታ። ነቲ ኣብ ህይወትና ዘበርከትናዮ ሓገዝ እሞ ንዘክሮ፣ ክንደይ ካባና እዮም ካብ ብሄሮም ወጻኢ፣ ካብ ዓሌቶም፣ ካብ ስድርኦም ወጻኢ ሰብ ተረኽበ ኢሎም ሓገዞም ዘበርክቱ? ንብዛሕ ንውሓድ እቲ ሓቂ ከምዞም ሕብረተሰብ ሓጋዝ መንነት ከይፈለኻ ንኹሉ ሰብ ክትውዕለሉ ምህቃን እዩ። ኣብ ሓጎሱን ሓዘኑን ክትሳተፎ ብዘለካ ምጉያይ። ከተማ ሓጋዝ ካብ ሓገዘ ዝብል ግሲ ደኣ ወጺኣ ከይትኸውን ብምባል ካልእ ስግኣታ ከተልዕል ዝድርኽ እዩ። ምትሕግጋዝ ናይዞም ሕብረተሰብ። ሓደ ኣካል ኮይንና ኣብ ሞትናን ኣብ ሓዘንናን ኣብ መርዓናን ተሳተፍቲ ናይ ሓደ ኣካል ኮይንና ኢና ንሳተፍ። ኣቦይ ክስቶ ከምዚ ኮይኑ፣ ኣደይ ክስቶ ከምዚ ኮይኑ፣ እንዳ ኣቦይ ክስቶ መርዓ ኣለዎም እንዳ ተባሂሉ ናይ ኩልና መርዓ እዩ። ንሳሆ ንሳሆ ዝምልከት ኣይኮነን፣ ንትግርኛ ንትግርኛ ዝምልከት ኣይኮነን፣ ንዝኾነ ኣርባዕተ ብሄር ናይ ኩልና ሓደ ኣካል ስለ ዝኾንና ኩልና ተሳተፍቲ ኮይና ብዘለና ዓቕሚ፣ ውራይና ጓልና ድዩ ወድና ነምስል። ውሉድ ኣሰር ወላዲ እዩ ዝሕዝ። ብዝያዳ ኸኣ ህይወቱ ድምር ናይቲ ዝዓበየሉ ስድራ ቤት እያ። መብዛሕትኡ ግዜ ካብቲ ፈቃር ሕብረተሰብ ፈቃር ውሉድ ይርከብ። ኣብዚ ብሄራት ከይፈለየ ሓዘንን ሓጎስን ሰባት ከሳሲ ዝረኣዮ ሕብረተሰብ ዝዓበየ ህጻን እውን እንታይ ከም ዝኸውን ርዱእ እዩ። ሰብኣውነት እዩ ዝምሃር። ነቲ ብገለ ሕብረተሰብ ኣብ ካልእ ብሄር ምኻድ ከም ጽያፍ ወይ ከም ሓጢኣት ተሓሲቡ ዝነበር ህይወት ስለ ዘይፈልጦ፣ ነቲ ፍቕሪ እዩ ክነብሮ። ብኣግኡ ህይወት መገዲ የማን ዝተሓዘቶ ፍጡር ድማ እዩ። ንሕና ኣብዚና ዓቢና ማሻኣላህ ሓደ ኣካል ኮይንና ፍቕርና ማሻኣላህ እቲ ፍቕርና ስድራና ንዓና ዝሃብዎ ንሕና ከ ንደቅና ከነውርሶ ብፍላይ ያኒ ኣብዞም ዞና ክልተ ዘለና መዓስከር እንዲና ንበሃል እታ ልምዲ ናይ መዓስከር ምትራፍ ኣብያትና። ሕጂ ግን ማሻኣላህ እቲ ፍቕሪ ኣባና ኣብ ወለድና ዝጸንሓና ኣባና ሰጊሩ ናትና ከ ኣብ ደቅና ደቅና ማሻኣላህ ሳዋ በጺሖም ድሮ ማሻኣላህ እዮም ደቅና ኣልሓምዱሊላህ እቲ ፍቕሪ ዘሎ ማሻኣላህ። ኣብ ርእሲ እዚ ሓደ ሰብ ክኢላ ናይ ኣርባዕተ ቋንቋ ምዃኑ ካልእ ጽባቐ ናይዞም ሕብረተሰብ እዩ። ገዛኹም ገዛና ዝብል ቃል ዝደጋገመሉ ከባቢ ስለ ዝኾነ፣ ካብ ስድራ ቤት ብሌን ቋንቋ ብሌን፣ ካብ ትግርኛ ቋንቋ ትግርኛ፣ ካብ ሳሆ ቋንቋ ሳሆ፣ ካብ ትግረ ድማ ቋንቋ ትግረ ትምሃር። እዚ ፍሉይ ጸጋ እዩ። ሳላ ፍቕሮምን ሓልዮቶምን ዝረኸብዎ ስልማቶም እንተበልናዮ ኸኣ ምግናን ኣይኮነን። ኩሎም ይኽእልዎ እዮም። ደቅና፣ ንኣብነት ደቀይ ብሌን ይኽእሉ እዮም። ዓሳውርታ እውን ቁሩብ ይፈታትኑ ይኽእሉ እዮም። ትግረ ግደፎም፣ ዓረብ ናቶም ዘረባ እዩ። እዚ እቲ ኣካይዳና። ሳላ ፍቕሮምን ሓልዮቶምን ዝረኸብዎ ስልማቶም እንተበልናዮ ኸኣ ምግናን ኣይከውንን። ጽባቐ ሰባት ብኻልኦት ክግለጽ ከሎ እዩ ዝያዳ ተኣማኒ ዝኸውን። ንሕና ኸኣ ዋላ እኳ ብዙሕ ግዜ ምስኦም ኣይንቀመጥ፣ ሕብረቶም ባዕልና ርኢናዮ ኢና። ዝያዳ ግን ኣብቲ ከባቢ ዝነብሩ ኣመሓደርትን መራሕቲ ከባብን ከም መርኣያ ናይ ብዙሕ ዓመት ትዕዝብቶም ነዞም ሕብረተሰብ ብኸምዚ እዮም ዝገልጽዎም። ሓደ ልብን ሓደ ቀልብን ኮይኖም ይኸዱ ኣለዉ ማለት እዩ። ኣብ ሓጋዝ እውን ከም ኣብነት ዝውሰዱ እሶም እዮም። ኣብቲ መነባብሮ ኹን፣ ኣብቲ ባህሊ ኹን፣ ኣብቲ ንጥፈታት ናይ ማእቶት ኹን፣ ኣብ ዝኾነ ሰብ ቀዳምነት ዝስውዑ እሶም እዮም ማለት እዩ። ማእቶት ትብሎም ኩሎም መጹኻ። በዓላት መጹ ኩሎም ብዘይ ፍልልይ ኣብኡ ጸንሑኻ። ሞት ተመጸ እውን ነዚ እስላማይ ክርስትያን ከይተባህለ ብሓባር ከብርዎ፣ ብሓባር ከኣ ጉዳዩ የሳልጡ ማለት እዩ። ልምዲ ስለ ዘለዎም፣ ነቲ መውት ይመውት ከሎ፣ ኣብ ገዛ ሓሙሽተ ናቕፋ፣ ብእኽሊ ከኣ ፍርቂ ርብዒት ኣዋጺኦም፣ ስጋዕ እቲ ቀባሮ ዝመጹ ኣዳልዮም እዮም ዝጸንሑ። ነዚኣ ከኣ ንምትሕግጋዝ ናይ ብሓቂ ይተሓጋገዙ እዮም። ኣብ ኩሉ ምላት፣ ኣብ መርዓ ይኩን፣ ኣብ ሞት ይኩን፣ ከም ሓደ ብሄር ጥራይ እዮም ዝመሓደሩ። ከም ሓደ ብሄር ኢኻ ትሪኦም ኩሎም ኣርባዕቲኦም። ኣብ ዝተፈላለየ ባህላዊ ይኹን ሃገራዊ በዓላት ኩሉ ተሳታፊ እዩ። ዓቢኦም ንእሶም ብሕብረት እዩ ዘሎ። ኩለን ብሄራት ነናቶም ወግዕታት እዩ ዘለዎም። ስለ ዝኾነ ሓደ ብሄር ነቲ ሓደ ብሄር ወግዑ እናኽበረሉ ብምትሕልላይ ይነብሩ። ኣብ መርዓ ብሌን ዝግበር ባህላዊ ንጥፈታት ኣይግደፍን። ዝተረፋ ብሄራት እየን ዝጽንበርኦ። ኣብ ብልዖምን መስተኦምን ድማ ኩሉ ብሄር ከም ድልየቱ እዩ ዝእንገድ። ከም ሰብካ ዝረኸብካ ብላዕ ኣይበሃልን። ከምቲ ዝደልዮ ገይሮም ይቕርብሉ። ኩሉ ድልየቱ ዝረኽበሉ ሕብረተሰብ ብምዃኑ ድማ እዩ ዘዛርበና ዘሎ። መርዓ ይኹን ሓዘን ክግበር እንከሎ ንሕና ተስካር ንብል፣ ኣብ እስልምና ኸዓ ሰደቃ በሃል ተስካር ማለት እዩ። ሕጂ ኣብዚ ንከይተረፈ መሰል ናይ እስልምና ንገብር፣ መሰል ናይ ክርስትና ኸዓ ይገብሩልና ኣብቲ ሓዘንን ተስካርን ማለት እዩ። ኣብ መርዓ ኸዓ ከምኡ፣ መንጽር ናቱ ኸዓ ከምኡ ኢና ማለት እዩ። ዘሎ ንብረትን ኣቑሑትን እዚ ናይ ኣስላማይ እዚ ናይ ክርስትያን ዝበሃል የብልናን። ኩሉ ተሓባቢሩ ዝነብር ህዝብን ብሰላምን ብፍቕርን ዝነብር ሰባት ኢና ማለት እዩ። ፍቕሪ ባህሊ ሕብረተሰብ ኤርትራ እኳ እንተኾነ፣ ካብ ቦታ ናብ ቦታ ግና ይፈላለ እዩ። ፍሉይነት ናይዞም ሕብረተሰብ ከኣ ኩሉ ከም ድላዩ እናነበረ ብሰላም ይነብር ምህላዉ እዩ። ኣብ ዝደለኻዮ ገዛ ኬድካ ክትበልዕ ክትሰቲ ትኽእል ኢኻ። ኣብ ድሌትካ እዩ ዝምርኮስ። ፍጹም ፍቕሪ ድማ ድሌትካ እናሳሰኻ ፍጹም ሰላም ክትረክብ ከለኻ እዩ። ብሉጽነት ናይዞም ሕብረተሰብ ከኣ እዚ እዩ። ጽባቐ ከተማ ሓጋዝ ኢልና ድማ ሰሚናዮ። ኣብነት ናይቲ ካብ ጥንቲ ዝጸንሐ ባህሊ ሕብረተሰብና ብምዃኑ ከኣ ጽባቐ ሃገርና እዩ። ፍቕሪ ዝሰፍነሉ ሓድሽ ዓመት ይግበረልና።